ሻሎም ሻሎም ህዝብ ኣምላኽ ሰላም ኣምላኽ ንዓኻትኩም ካብ ኬብሮን ሾው። ኬብሮን ሾው ከም ዝፍለጥ ዝሓለፈ እዋናት ንቕሩብ ዝበለ ጋብ ጌራ ድሕሪ ብምፅንሓ ሕጂ ግን ንህዝቢ ኣምላኽ ኣሳጋሪን ጠቓምን ዝበልናዮ መደባት ሒዝና ቀሪብና ኣለና። ናይ ሎም መዓልቲ ክቡር ጋሻና በዓል ራእይ ናይ ኬብሮን ኢንተርናሽናል ኣፖስቶሊክ ሚኒስትሪ ከምኡውን ናይ ኬብሮን ሾው በዓል ራእይ ዝኾነ ኣቦና ኣፖስትል ሕነሽም እዩ ክኸውን። ሻሎም ሻሎም ኣፖስትል። ሻሎም ሻሎም ኣርስዮም ኣባይ። ሰላም ኣምላኽ ንዓኻ ዌልካም ባክ። ሎም መዓንቲ ኣፖስትል ከምዚ ኣብ ፖስተር ክንተቢልኑ ዝቐነየ ዝገበርናዮ ኣናውስመንት ኮንትሮቨርሽል ዝኾኑ ሕቶታት ንህዝቢ ኣምላኽ ዘሳግር ኢና ሒዝና ቀሪብና ዘለና። ነዚ ፃውዒታ ኣኽቢርካ ስለዝመፅኻ ንህዝቢ ኣምላኽ ክተሳግር ስለዝመፅኻ ድማ የመስግነካ። ቅድሚ ናብ ሕቶታት ይምኸደ ግን ሎሚ ቅነ ኬብሮን ሻምናይ ዓመታ ፅምብል ከተካይድ ብፍልይ ዝበለ ፌስታ ከተካይድ ቅንያ ኬብሮን ማዓስያ ጀሚራ ኣፖስትል ቅድሚ ናብ ሕቶታትና ምኸደ? ኬብሮን እቲ ሓሳብ ካብ ኣስመራ ጀሚርካ እንዲ ነይሩ ምስ ወፃኹ ግን ኣብ ቀጥታ ካብ ሱዳን ንፅንሐኒ ኣርስማ ጓል ካብ ሱዳን ንግብፂ እየ ኸይደ። ንግብፂ ምስ ከድኩ ኣርቲንክሶ ቀዳሚይቲ ጓልና ትውለደሉ ግዜ እዩ ነይሩ ኣብ 2005 ማለት እዩ። ድሓር እቲ ካብ ኣስመራ ዝነበረ ሓሳብ ብፅንሲ መልክዕ እናልበይ እንዳመፀ ምስ መፀ እጂ ንሕና ሓለፍቲ ኢና ብግብፂ ሲ ዋላ ሓንቲ ነገር ኣይነበረና ክንሓልፍ ኢለና ከይድና ንግብፂ ከምሲ ንቅር ኣብ ግብፂ ትቕመጥኢካ ዓመት ክልተ ዓመት ተቐሚጥካ ናብ ካልእ ዓዲ ከዓ ስደት ሰግር ማለት እዩ። ግን እቲ ጉዳይ ኣይኮነን ኮፍ ኢልናኡ ማለት እዩ ኣብኣ ዘላ ማሕበር ኣምላኽ ከገልግል ጀሚረ። ድሕሪኡ ምስ ኣገልገልኩ ኣይቲንክ ሶ ክልተ ዓመት ከባቢ ምስ ኣገልገልኩ ምስታ ቤተክርስትያን ግን ትራእ ኣብኡ ዝነበሩ ኣገልገልቲ ኣምላኽ መራሕቲ ቤተክርስትያናት ነጊረ እዮም። ግን በቲ ሽዑኡ ኣብ ብርክት ዝበሉ ዓመታት ፀብሒሱ ዝኮኑቶም ኣገልገልቲ ሓንሳእ ተዓገሰና ኢሎም ክዕገስ ነይር ነታ ማሕበር የስ ክሳዕ ትብል ሓደ ዓመት ተዓጊሰ ማለት እዩ። ድሕሪ ሓደ ዓመት እታ ማሕበር ረሊዝ ክንገብረካ ኢና ስለዝበሉ ባሪኹም ንኣይቲንክ ሽዑ ዝከረኒ 3-4 ቤተክርስትያናት ብሓንሳእን ሓቢረ ነይረን ተፀዊዐን ኦፊሻል ኣይቲንክ ቪድዮ ውን ኣሎ ስእሊ ኣሎ ረሊዝ ተገይሩ ኣብ 2007 ተጀሚሩ ማለት እዩ። በቲ ሽዑኡ ዝነበረ በቲ ራእይ ሽዑኡ ንዩጋንዳ ክንከይድ ጀሚርና ንኬንያ ክንከይድ ጀሚርና በቲ ራእይ ኣይቲንክ ክስፎማን ሽዑኡ ናይ ሕጂ መበል 16-15 ዓመት ኣብዒል ዘሎ ናይ ኤርትራውያን ኣፍሪካ ቤተክርስትያናት ሕብረት ክምስረት ከሎ በቲ ራእይ ገዛ ርእሱ ክኢሉ ኣብ ኣባል ነይሩ ሽዑ ግዜ ዝከረኒ ማለት እዩ። እዚ መስሊ 2007 ቀሪሉ እዚ ሕጂ በዓል ራእይ ስኻ ስለ ዝኾንካ ኣፖስትል ነቲ ራእይስ ጀሚረዮ ዶ ትብል ወላ በፂሕዮ ትብል? ኣነ ደኣ እሞ ኣርስዮም ኣጓል ኣይተከፍክዎ ንብል ምክንያቱ እቲ ኣምላኽ ተዛረቦ ዘረባን ተሕጂ ዘለዎ ትራእይን ሲ ዋላ ሓንቲ ተንከፍናሉን ኣይተጀመረን ነዚ ተደጋጋሚ እኮ ትምህርቲ ክንጅምር ኢና ድብል ትምህርቲ ስክንጀምር ኢና ንሱ እዩ ማለት። ስለዚ ኣይተጀመረን ባህላይ ገና በቲ ናይ ኣምላኽ እናፃፂርካ ማለት ኣብቲ ኣካላዊ ዓለም ደሎ ኣባይታ ደሎ ሓቂ ሒዝካ ዘይኮነስ ምስቲ ናይ እግዚኣብሔር ሓሳብ እናፃፂርካ ኣይከደን ፍሕት ኣይበለን ብሕጂና ንጅምር ባህላይ ስካ ዓብ ነገር ክንፅበይና ማለት እዩ። ሕጂ ግን ናብ ሕቶታተይ ክመልሰካ ኣፖስትል ብመንፈስ ቅዱስ ምጥማቅ እንታይ ማለት እዩ ወይ ከመይ ማለት እዩ? ብመንፈስ ቅዱስ ምጥማቅ ክንብል ከለናስ ከመይ ማለት እዩ? ብመንፈስ ቅዱስ ምጥማቅ ማለት እንታይ ማለት እዩ? እዚኣ ኣርሴማ ቅድሚ ቤቲ ብመንፈስ ቅዱስ ምጥማቅ ቅድሚ ባልና ዋዲሚን ባፕቲዝም ጥምቀት እንታይ ማለት እዩ? ጥምቀት ድብል ቃል ኣብቲ ትግርኛና ኣብቲ እንግሊሽ ባፕቲዝም ኮይኑ ካብቲ ናይ ግሪክ ኦሪጂናል ቋንቋ ባፕቲዞ ካብ ዝብል ናይ ግሪክ ቃል ድመፀ እዩ። ባፕቲዞ ማለት ከዓ ሙሉእ ብሙሉእ ብሓደ ነገር ምጥሓል ወይ ብሓደ ነገር ምሽፋን የስምዕ። እዚ ማለት ኣነ ንዕኸ ንድሕር ኣብ ናተይ ሓሳብ ምሉእ እትየክ ብሓሳብ ጠሚቅ ክለኺ ኣብ ሓሳብ ክተኣተ ብሓሳብ ክተጠሚቕ ኣለኹ ማለት እዩ። እዚ ባፕቲዞ ማለት እሱ ኮይኑ ሙሉእ ሙሉእ ብሓደ ነገር ምጥሓል። ሓደሓደ ግን ሰባት ጥምቀት ጥራይ ማይ ጥራይ ይመስሉ ማለት እዩ። ጥምቀት ማይ ጥራይ ዝፈቱ ሰባት እውን ኣለዉ። ብሓፈሻ ጥምቀት ግን ባፕቲዞ ድብል ካብቲ ኦሪጂናል ፅሑፋት ናይ ሓድሽ ክዳን ተፃሕፈሉ ናይ ግሪክ ቋንቋ ኢሉ ወፀ
بحد نجر مشفان ويا بحد نجر متحالي ساز بمنفس قدس متماق مالت انتاي مالتي تدعينا حادثة نقويتانا مدحانينا يسوس كريستوس سلي كم تسأله كم زموته كم تسأله مولو لبي أمن بقى في مسكران لخم سبنة وي ناتي مدحان ناتي تلكس كريستوس بالسرح مبر أنا بالسرح هو أيكونني المستأمنة أرزيا أبينا بتأمنة هاللو مالتي كاتلوك خون غيل أرتدوكس خون غيل مسلم خون غيل ويدو ما خمس بنتا عالم خون غيل أين فوتوني ناسب مالتي أملاخ ترأي من يدحينو زي يدحينو فوتو زوح أوان أبزيا يجا إنتربريشن تي الله خمسة أبنات كحبر الدموتو كم زيد حان الموتار أبقال نزل له أخم زيد حان الموتار ما تحب مسوا مسرع يكون أم لا خطر أي فلت الصمام سأبنات كحبر الدموت زيد حانونا له أبقال زغدون زيد حانو خم بقولي لذي تايو إلو استقبل سب إلو استقبل سب أبنات كا كاتاجوري أتوم ما نتكلم أبتي حدا أما قدر جنس لما مر بس أجان أنت خلوت سرينيس سقبل إبنائي هلو تقول تايس تقرين تايدا أجيروكم يلومسي أفتشرسنا ساي مزام دومسي أتناتنا حبرسي المتزدزي دوبل إبنائي حج كم زعين السبات أبو أتناتهم كاتاقورو تدين متيخا قررت أن تسيلك عينا إذا ما تزيما تحبكم بساويو معلاتيو إيشي وعلى موسيقى كابت منفس أبا خادو لما أقول لهم كل خلو تنسبعة سان شو متنسبات يمتي أمو تم كلتاي موتون جن أوردي أبك زي أغير حسب مستوم سبع دومرا سلزخونو أبغز أم كنو إلدادن مودادن تمانيا سو أبزبوت أزي نأخذني أم لحظة ترى زار ذاك المخو سرحة يكون سرح قوي تأدي حين نسبة لسب مولو بمولو شو معطي كريستوس قد ما خلتش عمل دور دو مدحن تقبلوه أبزي تيتوس كل تعسر تحدي تيتوس سلس تحمشته وانقلوا هن سلس تعسر دشته قد ما بيترس حدا خو عسر تخلت خصاب عسر سلس تنري عمل شو مسدحنا منفس قدوس تبهال بيرسن أبزي أحجي بيري سيرس معنا تأكل ودماتي نعم person كم خرك هذا خيل كم عدك هذا خيل كم رحك هذا خيل منفس قدوس تبعد مولو بولو أبسب أتي بدي حزن ما قدن بس حجوس ما قدن يخمن الناس هذه أعمالك بس حجوس ما قد قدم كجمة شو منفس قدوس أتي ويتسب حج أبي لو أنا ندهر أتي ويل خالص أبي أتو ونتيله تزبوخه في المسح بس قلتر لا يخمن دلنا أبي لو تقصي يخمن دلنا لوكنزيس إفيسون حادة عصر سلستن عصر تربعتن شو منفس كروس آتي حاتي من نيات منك كالا أي قرنطس حادة عسرة عسرة حادة تحاتي منها شو يعات منك إفيسون أربعة عسرة جاعتن ثلاثة بعد مرحاني شو تحاتي من نيات منك مولو بمولو شو معالتي منفس قدوس أبول أمانة آتي وانجلو هانس عصر تربعت عصر جشين آتي ويبس منفس قدوس وانجلو هانس عصر تربعت عسرة جشين كل مؤيل الله منفس قدوس آتي كلاي قرنطوس شديشتا عصر جعتن عسران قدامي قرنطوس سلستها عصر تشديشتا قدامي يوهانس أربعتها عسران سلستن زي اندر اخا مولو بمولو شعم عالتي منفس قدوس أبسل آتي حجي أبنع لسو كوين يكون دول الله أم منفس تدحانة سب تدحانة سب شعشو عاتي وول كم يقرد آتي حينو سنزي انتاكن حترا منفس قدوس زي بولو منفس قدوس تأكل دي آتو سب يلا أبز حجي انتي كم سالكي حموشه نغير كزاره بقوقاتا تيصلي اي يصلي بوبتا تصق املاح يغلغل اي غلغل صبق هيوت حلو حماق هيوت حلو اي دبل دلو ودتخون غوال ابي ترسيان يمصا اي يمصا نود املاح تقبل زبله نود املاح كخبر زمتا سلاخونه منفس قدوس اوش اتسبقاتي حجي اوش اتسبت بالقال كسمرلك زيا أوسبت بالقال إرمياس إرمياس سلاسان حدن سلاسان أصلا سلاسان حدن لجنا أنت أتوب بدحراي زمن زخوم جنايب هسكي سلاسان سرانش وعتن بدحراي زمن زخوم جنايب هسكي العصر تحدن بدحراي زمن جنا زخوم نبن هسكي أسرب على أربعتن سلستة بدحراي زمن جنا زخوم نبن يقول كنت عسران شو منتن بدحراي زمن زخوم نبن بزوم نا يقولي كده فقطها تيم سأل كل أخو أب حد مش كده زنا برا نايم فسكت ساس راحة منفس قدوس زبهان أب حاموش عين سبات رأي دول دقنين بدعمي بزي حقوس ما قد يسكع عجي مطلق أبتا ده زيت من نقر كما تأكي سوها أنت هاي منفس قدوس كوردكا تدعخون كهان كتكونا لك هربز اللي منفس قدوس ورد متى يتلع إلنا ناكن نسرح كسرع كتقدس متى ويكا مسفن كتكونا لك كتمرح حقتات نقرك متى ويكا هان كتكونا لك وي مسفن كتكونا لك وي نبي كتكونا لك كتنبه متى وينو قوس كتكونا لك
ጋይድ ክትገብር መታል መጨረሻ ከአ ከም በዓል ባሲሎስ ወያ ቤት መቅደስ ሰርሕ ሰብ ትኾናለክ ካብዚኣ ወፃኢ መንፈስ ቅዱስ ኣይመፃካን ስለዚ እቲ 650,000 ህዝቢ ኣወዳ ጥራይ ኣዋልድን ኣወዳትን ተደሚሮም ከዓ 3,000,000 ህዝቢ ካብ እስራኤል ብሙሴ መሪሕነት ድወፀ በቸርች ኣዝያ 3,000,000 ህዝቢ ግብረ ሃዋርያ 7:38 ደ ቸርች እንደ ደዘርት ኣትብል ኣብታ በረኻ ዝነበረት ማሕበር እዩ እዛ ማሕበር እዚኣ ሙሴ መራሕያ 3,000,000 ኣካብ ምእመን ኣለዋ መንፈስ ቅዱስ ኣይወረደሉ ኣብዞም 5 ሰባት ጥራይ ክወርድ ኣለዎ ስለዚኦም ኣብ መሳፍንቲ 10 ርኢና ብዓሲዮሶን በጃኻ ባ እንደገና ዝብሉድ ነሮ እንደገና ምፃና ሓንሳ ዓይነ ስውር ኮይኑ እዞም ፅላእተ ከወርዶም ዝብሉ ነይሩ ሕራኢልዎ ከዓ መፂኡ ስለዚኦም በዓል ዳዊት ኣነቃቅሓና እንደገና ስለዚኦም ፅኑዕ መንፈስካ ኣባይ ኣይተግድፈኒ ዳውል ግምህለሉ ዝነበሩ ትኪዳን ባዕሉ ኢኹም ገድዎም ማለት ኣምላኽ ግን እንታይ ኢሉ ሽዑቁ የሱስ ስለዘይወረደ ኢኹም ኮይኑ ኣብ ወንጌል ዮሃንስ 7:39 እንታይ ኢሉ የሱስ በቲ ዓባይ መዓልቲ ጨደረ በለውን ዓባይ መዓልቲ ዳ ዘሎ ናይቲ በዓል 8 መዓልቲ ኣብ መጨረሻ መዓልቲ እያ ሰትዮም ኣለው ፀምአተሎ ዘብል የብሉ ናይ ስጋስ ሰትዮም ሰኺሮም ከዮም ዘለዉ መንፈሳዊ መስተ ይዛረብ ሰንቢዶም እንታይ እዩ ዘሎ ዛዓ መስተ ኢሎም ብጎደለ የለን ዝፀምአተሎ ናባይ ጨደረ እዩ ዝብለክ ናይ መጨረሻ ጭድርቶ ምክንያቱ ንሳቶም እስራኤላውያን እንታይ ኢሉ ዘለዎም ሻውዓይ መዓልቲ ታበዓል ውዒላ ኣብ ሻሙናይ መዓልትስ ክብሪ ክዓርፈና እዩ ኣብ ሻሙናይ መዓስ መንፈስ ክወርደና እዩ በዓል ምስተወደስ ኣምላኽ ክበፅሓና እዩ ዝብል ናይ ኣይሁድ እምነት ክሳዕ ሕጅሎ ስለዚ የሱስ ፅቕ ኢሉ ፀኒሑ ኣብታ በዓል ኣይከይድኒ ከማንልዎም ነይሩ ኣብ መጨረሻ መዓልቲ ኸይዱ ኣብታ ሶም ክብሪ ኢሎም ፅበይዎ እስራኤላውያን በቲ ዓባይ መዓልቲ ብለካ ሰያ ዓባይ መዓልቲ ብለክ ዘሎ ሻሙነይቲ መዓልቲ ኣ ሓደ ካልኣይ ክብሪ ክወርድ ኢሎም እዮም ፅበይዋ የሱስ ኣብ ኣጨዲሩ እታ ክብሪ እንታይ ኢልዋ ዝፀምዐተሎ ናባ ይምፃእም ወይስተ እዚ ሕጂ ዝፀምዕ ግን ከም ብሉይ ክዳን ኣይኮነን ኢሉ ካብ ኮብዱ ይድውሕዝ ኢሉ ሉከንዚስ ሕጂ ኣብ ልዕሊ ድወርድ ዘይኮነ ካብ ከብዱ ሩባታት ሂወት ክውሕዙ ግን ሕጂ ከዓ ኣይኮነን እንታይ ኢልዎም የሱስ ስለዘይከበረ ተሰቂሉ ሞይቱ ተሲኡ ኣብቲ ክብሪ ናይ ብኡ ቦታ ስለዘይከደ መንፈስ ቅዱስ ኣብ ሰባት ኣይኣተወን ኣይወረደን ነበረሞ እዚ ብዛዕባ ሽዑኡ ዘይኮነስ ምስተሰቕለ ካብ ምስሞተ ብፍላይ ከዓ ምስተሰአ ኣብ ሰባት ከኣቱ ክወርድ ዘለዎ መንፈስ እዩ ተዛረበ ሕጂ ርኢኺ ካብታ ግዜ እቲ ኣጀሚራ ማለት እዩ ሙሉእ ብሙሉእ መንፈስ ቅዱስ ኣብ ኩሉ ሰብ ከኣቱ ጀሚሩ ኩሉ ህዝቢ ኣምላኽ ሕጂ እንታይ ኣለዎ መንፈስ ቅዱስ ዘይብሉ ኣማኒ እየ እዚኣ እታቲ ሕጉስ እያ እታቲ ሕዝን ዜና ከዓ ኣብ ዘበን ኣነኮ እንታይ ብ ኣርሴማ ጓል መሲሊ ብዙሕ ግዜ ሰብስ እንታይ እዩ መፅሓፍ ቅዱስ ዘይመሃር ባህላይ ኣነ ማለት እዩ መፅሓፍ ቅዱስ ምባብኮ መፅሓፍ ቅዱስ መሃር ኣይኮነ መፅሓፍ ቅዱስ ዝሓር ክርኦና ኩሉ ሰብ ይዎ ማለት እዩ ግን ክግለፀልካን ክትፈልጥን ነንበይን እዩ ናይ እምሮ ፍልጠትን እምነትን ነንበይን እዩ ናይ እምሮ ፍልጠትን ምግላፅን ነንበይን እዩ ኣብዚ ቦታ እዚ ግና ድሕዝን መገዲ ኣብ ገለገለ ሰባት ከም ኣብ ብሉይ ኪዳን ክሳዕ ሕጂ 5 ዓበይቲ ጌጋታት ፍፀም ገለገሊኦም ክወርዶኩም ይድዎ ማለት ካበይ ክወርድ ፍራሕካ ኢካልእ መንፈስ ክሒዞም ካበይ ክወርድ ሕጂ ካብ ሰማያ ሰማያት ፍላይ ጴጥሮስ ካብ ሰማይ መፂ መንፈስ ቅዱስ ከም ዝመስክረልኩም ኢልዎ ማለት ተመቃቀለ ዝሰርሐዊ ዝመሰል ኣብ ልነሰኩ ክወደቀ ኮይ ድሕሪ 5 ሰዓት ጎይታ ምሳእ ትንቢድ ነይሩ ተስፋ ኣቦ ልኳስ 24:49 ነበረ ግብረ ሃዋርያት 1:5 ተዛረቦ ኣብ ግብረ ሃዋርያት 2:4 ተወዲዩ ገለገሊኦም ነቲ ግብረ ሃዋርያት 4:30 ግብረ ሃዋርያት 19 ካብ 1-6 ወረደ ድብል ክጥቀምሉ ከሉ ለው ተኣተዎም ዝብል ረሲዖሞ ወይ ድማ እቲ ኤፌሶን 5:18 ዘሎ መዓልታዊ ዝምልእዎ ምምላእ ምኳኑ ዘንጊዖሞ እዮም ማለት ስለዚ እንታይ ክብለክ ደሊ ካብ ኣነኒው መንፈስ ብሕጂ ኣይወረድን ኣብ ሰባት እዚ ቀዳሚቲ ጌጋ ክወርድ ፅበይዎ ሰባት ካልኣይ ንዓድሞ ድብል ኣዘራርባኒ ኣበዩ ጌሹ ናበዩ ኸይዱ መንፈስ ቅዱስ ትዕድሙ ዕድመ ኮ ዕድመ ትብል ቃል ንዓድሞ ገዛናት የለ ኣነሲ ሳምዌር ኣሎ ቀዳማይ ካልኣይ ጋሻ እዩ ትላለዮ ዲኻ ብሕጂ ፀፀኒሕ ዳሓርከ ክምለስካ ኣለዎ እዚ ናይ ብሉይ ኪዳን ሰባት ፅልይዎ ዝነበሩ ፀሎት እዩ እዚ ግን ንዕደም ኣይኮነን ወንጌል ዮሃንስ 14:17 ቀዳማይ ቆሮንጦስ 3:16 ቀዳማይ ቆሮንጦስ 6:20 ቀዳማይ ዮሃንስ 4:23 ነግረኩም ኣሎ ኣባኻትኩም ሓድር ስበለ ዋላ ሰማሕ ዝና ድኸይስዩ ኣብኡ ኸማ ነገልፈናኒ ንዘለዓለም ዋላ ኣብራን 9 ተርእኻ መጨረሻ 14:14 ዘለዓለማዊ መንፈስ ኮይ ዝበሃል ንዘለዓለም ድዕደም ኣይኮነን ትነቃቃሕ እምበር ሳልሳይ ማለት እዩ
ካብ ገለ ሰባት ብኢዳን ብሮ ዳሓልፎም ብመስሎ ማለት መንፈስ ቅዱስ ይሓልፍ ብኢዳን ብሮ ይነቃቅሕቲ ውሽጢ ኣሎ እምበር ዳሓልፍ ሓይሊ የለን ራብዓይ ኣፍሉያ ሰባት ኣሎ ዝብል ደመፀ ንኸውን ዳሓርዚ ኣፍሉያ ሰባት የስ እንግዲ ኣፍሉያ ሰባት ኣበይ ኣብሉ ኪዳን ሲስተም ብሉ ኪዳን ሓሙሻይቲ ዝሕዝን እዛ ዓይነት ምህሮ ድምህሩ ሰባት እንታይ እዮም ደልዮም ተዳኢልኪ ናብኦም ጥራይ ክትመፅእ ኣለካ ናብኦም ፓራሳይት ክትከውን ኣለካ ግዳይ ክትከውን ኣለካ ኦ እዚ ከዓ ብዙሕ ነገር ኣብ ግምት ድእተው ኢኹም ዝገብርዎ ከዓ ማለት እዩ ህዝቢ ኣምላክካ እንዲድ ኣሚንዎም ገለገለ ከዓ በቃ ግዳይ ክመልእዎ ኣለዎም ሶም ኢተፅዕዮም ተሪፅዕኖምሉ ሓንቲ ይከውን ቃል ተሪፅዮምሉ በቃ ኣብ መርገም ኣሎ ንሶም መንፈስ ተድሕልፎምሉ ኣይሓልፎን እዩ እዚ ብጣዕሚ ብዝሕዝን መገዲ ኣይዘሎይት ትገብር ክርስቶስ ዮስ ከምዘይሰርሐ በዕሎም ከምሰርሕዎ ዘቐምጥ ፍፁም ሙሉእ ሙሉእ መፅሓፍ ቅዱስ ኣርእሱ ሰሓተ እዩ ኩሉ ኣማኒ ክፈልጥ ዘለዎ ጎይቱኡ ጎይታ የሱስ እዩ ኣብ ውሽጢ መንፈስ ዘሎ መንፈስ ቅዱስ ኣለዎ ተዋሂብዎ እዩ ወንጌል ዮሃንስ 3 ፍላይ ካብ 36 ድሕሪ ናይ መጨረሻ ቀድሚ ኣደለ 24 ኣምላኽ መንፈስ ሰፊሩ ኣይህብኒ ትብል ጎይታ ትምልከት ኤፌሶን 1:8 ጥበብ ዘበለ ኩሉ ኣብ ሓዞን ኣባና እዩ እዚ እዚ መስልተን ንሕመሊሰልክ ማለት እዩ ትኽክል ኣፖስትል እታ ካልአይቲ እኮ ትንክፍ ኣቢልካ እያ ፀኒሕካ እንታይ እያ ስጋኣት ምስሊካ እቶም 12 ዳኣሎም ወፂኦም እምበር መንፈስ ቅዱስ ምስ ወረደስ እቶም 12 ዳኣሎም ብሓይሊ ወፂኦም እምበር ሃውባቶም ካልኦት ኣብኡ ዝነበሩ ትልሳን ሓውሲ ኣንደበት እዩ ዝብሉ ኣለው መንፈስ ቅዱስ ኣይኮነን ከዓ ዝብሉ ኣለው ከምዛ ዝበልካያ ከዓ መንፈስ ቅዱስ ኣብ ውሱናት ሰባት እዩ ዝዓይ እታ ሕጂ ኣብ ውሱናት ሰባት ኤክሰፕሽናልስ ኣለው ኢልካዮ ርካ ሶካ ብሉይ ኪዳን እታ ኮይኑ ድኣ ተካልእ ሰብስ ብክስታይ ዘይወፅእ ኢሎም ዘምፅዋ ኣለዎ ሞ እዚኣ ከመይ ትገልፃ ኣፖስትል ቀዳማይ መንፈስ ቅዱስን ቅብኣትን ነንበይኒ መንፈስ ቅዱስ ቅብኣት ኣይ መንፈስ ቅዱስ ኣምላኽ ቅብኣት ማለት ከዓ ነቲ ተፈጥርካሉ ዕላማስ መተግበሪ ሓይሊ ማለት እዩ ሕጂ ኣብኣ ኮያ እንታይ ድቲ ሕውስውስ ቅብኣት መንፈስ ቅዱስ ቅብኣት መንፈስ ቅዱስ ሽበሃል ሕጂ መንፈስ ቅዱስ ዘይቲ ይኮነን መንፈስ ቅዱስ ብዘይ ተመሲሉ እምበር ኣይኮነ ዘካረ ስራባ ይበራል መንፈስ ቅዱስ ማይ ኣይኮነ መንፈስ ቅዱስ ብማይ ተመሲሉ እምበር ከ 36 መንፈስ ቅዱስ ከዓ ርግቢት ኣይኮነ ብርግቢት ተመሲሉ እምበር ማቴዎስ 10 መንፈስ ቅዱስ ሓዊ ኣይኮነን ብሓዊ ተመሲሉ እምበር እስያ ስራባ ይበራል መንፈስ ቅዱስ ደመና ኣይኮነን ዘዳግም ብደመና ተመሲሉ እምበር ሕጂ ተምሳሌት መንፈስ ቅዱስን መንፈስ ቅዱስን ንፍለ እዩ መንፈስ ቅዱስ ሓይሊ ይኮነን ሓይሊ ዝሓዘ እምበር ካልኣይ ጢሞቴዎስ 1 ካብ 4 ክሳዕ 7 መንፈስ ቅዱስ ከዓ ቅብኣት ኣይኮነን ቅብኣት ተሸኪሙሎ እምበር ቀዳማ ዮሃንስ 2:20 ቀዳማ ዮሃንስ 2:27 እዚ ኣንድሕር ዳኣ ፈሊና እያ ቤሪ ሲሬስ ሉቃስ 4 ድላ ክንመፃኢና ሕጂ እንታይ ኣቱም ተቓል መሲልክ እዩ 36 ንትሑታት ከበስር ካብ 16 ሉቃስ 4:16 ሉቃስ 4:36 ካብ ጢሞቴዎስ 1 ካብ 1 ስጋ 4 ይምፅዋ ንትሑታት ወንጌል ከበስር ሕሙማት ክፍውስ ማእሰርቲ ክፈትሕ ምሩኻት ክመልስ ሕሪት ፀጋ ዓመፅ እግዚኣብሔር ክነግስ መንፈስ ኣምላኽ ቀቢእኒ እዩ መንፈስ ኣምላኽ እንታይ ገርኒ ቀቢእኒ መንፈስ ቅብኣት ኣይኮነን ይቐቢ ቅብኣት ይበካ ሓይልስ ይበካ ጥብሲ ይበካ ስለዚ ነዞም 12 ትብልዮም ደለኺ ኣብቶም 12 ደሎ መንፈስ ቅዱስ ኣባኻ ኣሎ ኣባይ ኣሎ ኣብ ጴጥሮስ ኣሎ ኣብ ጳውሎስ ኣሎ ኣብ ብሙሉእ ዝሓለፉ ዘመን ዘሎ ዝመፅእ ዘለዉ ክርስቶስ የሱስ ተቐበሉ ዘበሉ መንፈስ ክርስቶስ ኣለዎም ሓደ እቲ መንፈስ ሮሜ 8:9 መንፈስ ክርስቶስ ዘይብሉ ግና ናቱ ኣይኮነን ገላትያ 4:6 ኣባ ኢልና ንፅውዕ መንፈስ ወዱ ናብ ልብና ንኣኾ ሮሜ 8:14-16 መንፈስ ትብዓት እምበር መንፈስ ፍርሓት ኣይተቐበልናን ካልኣይ ጢሞቴዎስ 1:4-7 ሮሜ 8:14-16 መንፈስ ባርነት ኣይተቐበልናን ውሉድ ኣምላኽ ምዃንና መንፈስ ክርስቶስ መንፈስና እዩ ዝምስክረና ናይ ኩሉና መንፈስ ሓደ እንታይ ተደኣይ ትርባይል ነቶም 12 ሃዋርያት እንዲኦም ናይ ሃዋርነት ነገር ክገብሩስ ቅብኣት ካብ መንፈስ ቅዱስ ተቐቢሎም ፔሬድ ኣብ ብሉይ ኪዳን ከዓ ነቢያት ነይሮም ናይ ነቢነት ነገር ክገብሩስ ናይ ነቢያት ቅብኣት ተቐቢሎም ባሲሎስ ንኣብነት ክህነት እንዲሰርሕ ነቲ ቴክኒካሊ ኣብ ቤት መቕደስ ትሰርሕ ሲ ቴክኒካሊ ኣእምሩ ዘብርህ ቅብኣት ተቐቢሉ እቲ ቅብኣት ነንበይኒ እቲ መንፈስ ግን ሓደ እዩ
ስለዚህ ቶም ሐዋርያ ታይም ተዳይልና ሐዋርያው ይስራህ ክሰርሑሲ እንታይ ተባይዎም እቲ ቀብአትቲ ተቀብሎ ሕጂ አብአ እንድሕር ዳርኢና ኩሉ ዝጎበሩ ወዲ ከተጻሐፉ ግብረ ሐዋርያ 28 ተሪኺያ ኢየሱስ በዓለም ብግብርን ጎብሮ ጀመረ ኢላ አግብረ ሐዋርያ 28 መጨረሻ አይታጽወትናል ይቅጽሊ ንሰርሐልና ንሕና ማለት ገና ይቅጽሊ ግብረ ሐዋርያ ተከስራ ሐዋርያት ማለት ገና ሰራሐሎማ ስለዚ አውድ ጎበሩ ተጻሐፎም በዓል ማቲያስ ናብነተው አፍሪካ ይመይት ይባል በመስዋዕትነት አይተጻፈን በዓል ናትና አይተሰውይ ይብልዎ ግን አይተጻፈን አይተጻፈን ማለት አይተገብረን ማለት አይኮነን ትንጠቅመና ተጠቅመና ዝገላው ተዘግቡን ተመዝግቡና ግናው በዓሉቱም በዓል አፍራድቱ ጻፈም ደሎ ሰርሑ ወስራ ናይ ጳውሎስ አላይ ሙኻን ጥራይ አይተጻፈን አኡ ሐዋርያት ከተባልኒ ሐዋርያ ስራ ሰርሑም ደሎ በዓል ጥሜቱን ሱን ጥራይ ተጻፈም ደሎ መጽሐፍ ተጻፈም ነርተ ተውስ አይማአኸለን ድበለ ዮሐንስ ኩል ዛዕባ ክርስቶስ ንጎም ንጠቅመና ግን ኩሉ ተጻፈሉ ካብ ተጻፈን ማህር ዘይተጻፈኹም ዘለኻ ንፈልጥ ንስተአ ኸብል ደልየ ኮምኡ ተዳአ ኾይኑ ታይ ኾይኑ መሲልከ ኩሉ ህዝብ አምላኽ ኩሉ ህዝብ አምላኽ ሓደ መንፈስ ሃልይዎ ብመጠንና አምላኽ ግዜ ደሃብካዮ ይዓየልካን ብመጠን ሰቕ ዝበልካዮ እዚ ዓየልካን ኣሎ ከመይ ማለት እዩ ኣብ ቅድሚ እግዚኣብሔር ሰከንድ ሃንድ ቆልዓ ዝበሃል የለን ወይ ስፔሻል ውሉድ ዝበሃል የለን ኩሉ ማዕረ ኮይኑ ሓደ መንፈስ ተዋሂብዎ ብስፔሻል መገዲ ንኣምላኽ ዝቐርቦ ሰባት እዮም ዘለዉ እምበር ስፔሻል ውሉድ ዝበሃሉ የለዎም ዋላ ክዕረ ዘለዎ ፍቑር ወዲ መዝሙር ጥራይ ድብል ጎይታ ዛዕባ ዮሃንስ ንበይኑ ካብ ሃዋርያት ተፈቕረ ይኮነን ኢልና ምሂርና ኮይ እንታይ ደኣ ከም ተፈቕረ ንርእሱ ንቆፅራ ዳስዋይ ንኩሎም ፀዊዕዮም ቅዱስ በይኑ ኣብ ኣፍሊ ብጎይታ ፅጋዕ ነይሩ ካልኦት ካብ ብርሑቕ ደይበሎም ከማ ጎይታይ ሕተተልና ኢሎም ንዑ በዓሉ ንኮመንዲ ገይሮም በዓሉዩ ተረዲእዎ ፍሉይ ምርዳእ ዘሎ ዝዓፍቕር ኣምላኽ እዩ በዓል ጴጥሮስ ፅሑፉ ከለዉ ሓዋዊሶም ብዙሕ ነገር ማለት ሓዊሶም ክልብ ከለኹ ዝተፈላለየ ፅሕፈልና ከለኹም እንታ ኣምላኽ ዝሃቦ ዮሃንስ ፅሒፍና ዘሎ ርአዮ ኩለን ሸሞንተአን ቻፕተር ኣብ ሰለስተአን መፅሓፍ ዘለዋ ፍቕሪ እየን ካብ ኣፍ ልቢ ጎይታ የሱስ ክርስቶስ ዘለዎ መልእኽቲ ፍቕሪ እዩ ካብ ኣፍ ልቢ ጎይታ የሱስ ይብለክ ዘለኹ ንዓና ዝሕለፈልና መልእኽቲ ፍቕሪ እዩ ካብ ኣፍ ልቢ ጎይታ ድረሓቀ ከዓ ፍርዲ ክሕልፈልካ ክእል እተፀጊዑ ንጎይታ ፍቕሪ መልእኽቲ ዕልፈልካ ማለት እዩ ስለዚ ደሰይም ቅብኣ ኣዋት ኮ ደሰይም መንፈስ እዩ እቲ ሰራርሓ ግን ንበይኒ እዩ ቀዳማይ ቆሮንቶስ 12 ካብ 3 እቲ መንፈስ ሓደ እዩ ሰራርሓ ግን ነንበይኒ እዩ እቲ ቅብኣት ነንበይኒ እዩ ፍሬስካ ሕጂ ኣፖስትል ካልኣይ እንታይ ክተብርሃለይ ካ ፀኒሕካ ካብ መንፈስ ኣይንውፃእ መንፈስ ኩሉ ግዜ ኣክቲቭ ከም ዝኾነ ብመንፈስ ምኹን እዚ ልምድታት እዚ መንፈስ ቅዱስ ኣብ ሓደ ስለዝተኣከብና ኣብኡ ጥራሕ ይዓይ ማለት ኣይኮነን ኤቨሪዌር ወላ ክንከይድ ከለና ወላ ክንመፅእ ከለና ኩሉ ግዜ ምሳና ኣክቲቭ እዩ ኢኻ ዝብለና ዘለካ ማለት እዩ ኣፖስትል እና እቲ መንፈስ ኣርሲማ ቶታል ማለት እዩ ካብታ ጎይታት ተቐቢልናላ ግዜ ገላትያ 3 ካብ 1-4-5 ተንቢብናዮ ብመንፈስ ጀሚርኩም ሲ ኣትንሽ ብስጋ ድክትውድኡ ደልዩ ኣብቲ ትኽክለኛ ናይ እንግሊሽ ቨርሽን እንታይ ብል መሲልክ ብናይ መንፈስ ሓይሊ ጀሚርኩም ሲ ብናይ ገዛ ርእስኩም ስራሕን ፀዓር ንክትውድእ ወዲ ኣለኹም ስለዚ እንታይ ኣታ መልእኽታ ብመንፈስ ካብ ጀመርኩምዎስ ብመንፈስ ወድእዎ እያ ናቲ ሮሜ 8 ተሪኢኺያ ካብ 8-10 መንፈስ ኣምላኽ ሓዲርኩም እንተልዩ እዛ ሓዲርኩም እንተልዩ ትብል ብናይ ሓጅ ክዳን ኣዘራርባ ሓዲርኩም ኣሎ ማለት እዩ ደብዳቤ ክፅሕፈሉ ኮም እዮም ንኣብነት ቆሎስ 3:1-2 እንተያ ትብል ክርስቶስ ተሰቂሉ ማይ ተሲኡስ ኣሚንኩም ትኾንኩም ኦረዲ ኣመንቱ ከ ተሲኢልኩም ኣሚንኩም ትኾንኩም ማለት ኣሚንኩም ኣለኹም ማለት እዩ ወይ ድማ ከምኡ ብክርስቶስ ተለኹም ዝብል ቃል እውን ኣሎ እንተ ኣለኹም ማለት ስለዚ መንፈስ ኣምላኽ ሓዲርኩም ስለዘሎስ ኢልዎም መንፈስ እምበር ብስጋ ይኮንኩምን ዘለኹ እዚ ንሕና ክንፅሊ ጥራይ ብመንፈስ ንኸውን ካብ ስራሕ ካብ ፀሎት ውፅናሕ ብስጋ ንኸውን ኣይኮነ ኩሉ ሻዕ መንፈስ ኢና ዘለና ኣብ መንፈስ ኢና ዘለና ኩሉ ሻዕ ማለት ክንደክምን ክንወድቕን ከይተረፈስ መንፈስ ኢና ዘለና ነተሰኣና ስኡ ክብል ደልያ ስለዚ ብስጋ ዝኮናሉ መዓልቲ የለ ካብታ ጎይታ ተቐበልና ላ ግዜ ጀሚሩ ማለት ብፍቓድና ስጋ ንኮነሉ መገዲ ሰብ ጋልያት ኣካይዶም እቲ ናይ ኣምላኽ ሓይሊ እቲ ናይ ኣምላኽ በረኸት እቲ ናይ ኣምላኽ ፅድቂ እቲ ናይ ኣምላኽ ክእለት ብናትካ ቴክኒካሊ ምሕያሽ ብናትካ ፅቡቅ ስራሕ ብናትካ ፀሙፅ ከቶም ኣብፅዕረሉ ግዜ ኦረዲ ብስጋ ጀሚርካ ኣለካ በ እቲ ናይ ኣምላኽ በረኸት ብስጋ ስራሕ ክትምፀይ ትኽእል ተወዲ እዩ እዚ መንፈስ ምዃን ኣብ ፀጋ ምውካል ኣብ ስጋ ምዃን ኣባኻ ምውካል መንፈስ ምዃን ክርስቶስ ወዲኡዎ ስራሕ ምባል እያ ብስጋ ምዃን ከዓ ኣነ ዝሰራሕ ኣለኒ ምባል
Sure. طعم interesting زخونت كذا أرسازا تايزي بها ست تمرتيع بك زه أما حلال في كذا اللي خاص تمرتيع أفضل انتي أب كل جزي أب زي سوشيال ميديا ديو أم نفس وقفات جوا بعيد تحتيو بسمع أنا جرا الله أفضل تنبيت مرمرو هجي تنبيت دي خمر مرزلوس اتنبي خمر مرزلو دايت بلازم كلتي أم بن حدا كلتي أم بن جين ك كترين كم على تي كلتي أم كنا ملكنا نحجي نا كلتي أم نبين تنبيتن قبل دليل كلتي أم نبين جين ما تحقق بس قدام ما يسولون كحمشة عشر شو عشر عشرة تاريخ في الله تخرج من جرالة تنبيت مرموريات هيدا النبي الكحمة تاكي دور مر تنبيت هناتو قال لك حدا زي أب ساوز داكوتا أب هاجر أمريكا ساوز داكوتا عند على المحد حاول تايل الناس أب يجيب أخون لخوسي كقال قلت أني حاسي بقال لي ترى دادو المستوية الخريستيان مثلا أنت حاول تاجير بقى إذا مهرني له أنا أقول له تابع تايل بقى أنا تفسر نجيرو أنا كبحجي قال قلني له واتابني له ولا حد لك قال كده كم بيتهارو له واتي نجازون داخل أخونه نجازون داخل أخونه ترى أكلاتي اللي هو متعلنا تحاول ترى أكلات أحد الرؤوس الحمام ويدوم ما تاني من البتنين برا الزرارة عبيدون وهمش ده عبده سبب ما قد يجي رخيمه تكون زلوت في الطريق أنت سوي زين بلي بتستمر عشان اللي هو ليش ميلو كاس سلو جرت مليسو صباحي تدبلت على الحس كونتا ايلو او صوص دكت غير نغنى لنا ايوا كيدو تايلو نفاس اغلتك من الدليل اها هذا حساب كيركا تقول تايلو بويتا كو زاري ميلين حد لا تنبي مر مر روتيل كنا حجت بي تقبله اي تقبله زول كعسران سلاستنكا ادغم አድጊ አጴጥሮስ ተመጽና ዛ አድግ ታይለዋሎ በታ አድግ ተዛሪ ባስ ይልክ ዕብዳን ናይት ነቢ አከተ ተይልክ ታድግ ተነብያ ታር መስታዳ ታር መልና ኸይላ which is እዚ አነ እንታይ ቦልኩ ፈንትኩ ሞዶኩ ማለት ከመገረ ኸዛር ባኸልካላ አሻ ወይ ማሃደምኩ ወይ ሞዶኩ ወይ ወንሕክምና ምረኸኩም አድግ መጽ ኸዛር በኒ جين عبيدو نيرو كوليك تنبيس كعب عبدان تلاس علال جميل ترى ايه ازازني بوا كم زغل محجد علاز نبرا اماجن تنبي اخو الكل لخو تنبيتي بلالو يلا يكون اتن عبدان نايت نبي عقيتاتو سمزولي عقيتاتو سقع سيف در رأيو قج عبيلاتو نفت مندق بلاك متحبس استو علب زي احجي امر مرتفع الوا سيد عندي زاري وا اخاتو نو نو زي عبيرا زاري وا مر جا املاح سي عشان كاي بسب انسا زارب سي خئل عشان كويس إنه بلو هيتلوتن هيتقدسن هو تقوم زي دبلو ليكون نسي أملاخ بأنس الساخمان يزارب إيه سقط بالكم مسجناس لزنا أمان كمان كمسجنا خلاص ولا نخوي أنت هنا نبي دلنا تنبي مر مركن حجي كل صغير أعتقد الله متحكم أبزدا جم عسر سلستنا كاب حد جميلك أنت أعتقد تقال التنبيس أنت تنبيلك እት ትንቢቱ ተተፈጸመ እጅ ትንቢት አክት አምን ይብልካል ማለት ምስተፈጸመ ግን እት ነቢ አካታቲሉ እንጣውታት ከተምልህን ካልኦታ ማለት ሰግድ እንተ ጌርካ ሲ ዋላ ተተፈጸሙ ትብሎ ዘለካ ትንቢት ሲ ካብ አምላኽ ይነበር እንጂ ጌራ እይ እንተ ይርእካ ለብዝ ማለት ይው እት ትንቢት ካት ምርምሮ ፎከስ ትገብረሉ ሞር ናበይ ምሴነ አምላኽ አረኸበካሎ وي كتبقاس وي كتتسالا وي كتعمت وي كتركز لايسنس عندها بكا تخيدو كافقرا املاح مداخسسك عندها وردك عندها ودقه كانو تخيدو تتنبيتون توالا ولدك ناتو كاب حانت روبا كلتماي ايوج لازم كلتي اوم نمرمرهم املاحكم بخلو خزارف لازقن تاينا نمرمرمور تنبيت نمرمرمور مال ابزي ام تعراي دليا كن هيوتو قدوس هايكونن يوته خمس قبا الين اي سمعنا كن يبحني املح بعري اطرا يكون الزرع املح بخل يرسع الزرع كله زي ابي نايس صدق الزرع
ናይ ሰብ ቅድስና ተወኪሉ ዛረብኒ ኣብ ባህር ሰብ ተጎዝጊዙ ዝዛረብ ኣምላኽ የብልና ከምኡ ዓይነት ኣምላኽ የብልና ኣምላኽ ዝኣምኑ ንቓል እዩ ከም ሰርሕ ካ ኣምኑ እዩ ማለት እዩ ዝኾነ ክጥቀም ይኽእል እዩ ረድ ብዝኾነ ብዝኾነ ክጥቀም ይኽእል እዩ ጥቀመሉ ብዝደለየ ክጥቀም ይኽእል እዩ ኣብየ ክሰርሕ ተደልዩ ኣብ ዕዮ ሰብ ተኣሚንዎ ተተቐቢልዎ ሰብ ነቶ ኮይኑ ብበትሪ ይሰርሕ ብማይ ይሰርሕ ብጨርቂ ይሰርሕ ብፅላሎት ይሰርሕ ትንቢት ጥራ ደይኮኑ ክዓይ እንተኮይኑስ ብድልዮ ተዓይ ዳን ክበል ኣለና ባርደን ይብሎን እግዚኣብሔርስ ባርደን ይብሎን ኣፖስትል ኣብዚኣ ከዓ ኣልግባ ኣቢልና መታን ክስታይ ክንገብራ ክንደይ ዓይነት ነቢያት ኣለው ወይ ነቢያት ኣብ ክንደይ ኢና ንመቕሎም ሕጂ እቲ ልሙድ ኣዘራርባ ኢንፋክት ቢብሊካሊ መፅሓፍ ቅዱሳዊ ትርኢና ንነቢያት ግዜ ቅድሚ ምርኮን ድሕሪ ምርኮን እንዳበለ ይንፈል መፅሓፍ ቅዱስና ረብዓምን ኣቐሚጡ ረብዓምን ዝተቐመጠ ነቢያት ክፈልዮም ከሎ ቅድሚ ምርኮ ዝነበሩን ድሕሪ ምርኮ ባቢሎን ማለት እዩ ባቢሎን ዝሕጂ ዒራቅ ንብሎ ዘለና እታ 70 ዓመት ኣብ ግዜ ምርኮ ድመፁን ድሕሪ ምርኮ ድመፁን እንዳበለ ይፈልዮም ማቴዎስ ቀዳይ ምዕራፍ ካብ ሓደ ተርእና እያ ዋላ ትወለዶ ካብ ኣብርሃም ጀሚርና ኣብ ዳዊት ዝመፀ ክሳዕ ምርኮ ባቢሎን እዳበለ ይቀፅል ምርኮ ባቢሎን መፈላለዩ ገይሮም እስራኤላውያን ከምንታይ ስ ከምታንቴብን መፈላለዩ ገይሮም ይጥቀምሎም ነይሮም እዮም ኣብቲ ኖርማል ልሙድ ኣዘራርባ ተመፅና ግን ከነቐምጦ ንኽእል ኢና ሜጀርን ማይነር ኢልና እዚ ግን ንምንኣኣስ ከይጥቀምሉ ሰባት ተፍርሓካ እዚ ሜጀር ፕሮፌት ማይነር ፕሮፌት ተባሂሉ እዚ ተዓብት ትንሽተይ ደይኮነሲ ብሰለስተ ነገር ሜጀር ማይነር ተባሂሎም ማለት እዩ ሜጀር እቲኦም ዓበይቲ እቲኦም ከዓ ንኣሽቱ ኣምላኽ ነቲኦም ዓበይቲ እቲኦም ንኣሽቱ ገይርዎም ዝብል ሓሳብ ኣነ ኣይቀበሎን ብምንታይ ግን ናይ መፅሓፍ ቅዱስ ብፍላይ ክፈልዮም ከለዉ እዞ ናይ መፅሓፍ ቅዱስ ኣፅናዕት እንታይ እዮም ዝብሉ ሜጀር ክበሃል ከሉ ንኣብነት በዓል እሰያስ ኤርምያስ ካብቲ ዘገልገልዎ ብዙሕ ዓመታትን ንኣብነት እሰያስ ኣርባዕተ ነገስታት ይርዩ ዘመኑ ንኣርባዕተ ነገስታት ሕሊፍዎ ማለት ዘመኑ እሱ እንዳገልገለ ክሉ ንሓለፉ ማለት እዩ እዚ ሜጀር ፕሮፌት ድብልዎም ቀዳማይ ብዙሕ ዓመት ኣገልግሎቶም ትራእዩ ካልኣይ ሜጀር ፕሮፌት ድብልዎም ክብደት ናይ ትራእዩ ንውሓት ዓመታት ንኣብነት እሰያስ ብዛዕባ ዝመፅእ ደሎ ወለዶ ክርስቶስ ትንሳኤ ደይኮነስ ብዛዕባ ናይ የሱስ ክርስቶስ ቤተክርስትያን ብዛዕባ ፋይናል ናይ የሱስ ክርስቶስ ዓመታት ብዛዕባ ፋይናል ምፅኣት ብዛዕባ ንጥቀት ከይተረፈ ገለገለ ጠቂሱሎ ማለት እዩ እሰያስ 700 ዓመት ቅድሚ ክርስቶስ ምፅዋኣይሄድ ተዛረበ ሰብኣዩ ማለት እዩ በዚ የቐምጥዎም ብዝሒ ዓመታቶም ነገስታት ምሕላፎም እቲ ናይ ርዝነቶም ክብደት ናይቲ ኣገልግሎት እንደገና ተነበይዎ ግዜያት 26 ምዕራፍ ብውሕ ሓቕፉሎ ማለት እዩ በዚኦም በዓል ኤርምያስ 52 ዓሪፍሎ ኣዕሪ ፅሒፉሎ ከምኖ ማይኖር ድብልዎም ከዓ በዓል ዩኤል 3ለስተ ምዕራፍ ተዛሪቡሎ ኣንባቆም 3ለስተ ምዕራፍ ተዛሪቡሎ ሃጌ 2ተ3ለስተ ምዕራፍ ተዛሪቡሎ እዚኦም ሕጂ ንኣሽትኦም ማለት ኣይኮነን ከቢድ ትሕዝቶ ዘለዎም ተዛሪቦም እዮም ግን ሓፅርቲ ዓመታት ዘገልገሊኦም ገሊኦም ትሕዝቶኦም ናብ እስራኤል ጥራይ ዝንበዩ ዝነበሪኦም ገሊኦም ከዓ እቲ ርሕቀት ናይ ዓመታት ዝንበይዎ ዝነበሩ በዚ እንታይ ብልዎም ብርክት እታ ሜጀር ማይነር ተሪኢ ጠቀምናላ ያ ሓይሽ ናብቲ ኣብቲ መፅሓፍ ቅዱስ ስለዘየልና እንታይ ተበልና ሓይሽ ነዊሕ ዓመት ደገልገሉን ሕደት ዓመት ደገልገሉን ከቢድ መልእኽቲ ዘምፁን ንእስራኤል ጥራይ ዝኸውን መልእኽቲ ዘምፁን ኣይዳቅፅ ኣፀቢቖም ርሑቅ ምራ ኣይተነበዩን መጠኑ ከዓ ናይ ትሽዑ ዘለክነቶ ልኩነታት ነቶም ዝመፁ ነገስታት ናይ ምቅያር ጣይ መልእክቲ ዝሕልፍ ኢና ተፈልና ፅ ምክንያቱ ኣብ ዘበን እንታይ ርኢ ኣለኩ ደዘይትብል እዛ ሜጀር ማይነር ኣብ መፅሓፍ ቅዱስ መፅናዕቲ ሓደ ግዜ ኣቲ ክሪኦ ከለኩ ነዚ ሜጀር ማይነር ድብል ድራዳድእሉ ቴዎሎጂያን ኣለው ደይራዳድእሉ ኣለዋ ቃል ኣምላኽ ስለዘየለም ቨሪ ኢንተረስቲንግ ስለዚ ከምቲ ነብያት ፈላሊና ክንሪኦ ከም ዘለና ብዛዕባ መንፈስ ቅዱስ ፈላሊና ቅብኣትን መንፈስ ቅዱስን ፈላሊና ክንሪኦ ከም ዘለና ሕጂ እዚኣ ካብ መፅሓፍ ቅዱስ ድማ ፈላሊና ክንሪኦ ከም ዘለና እውን ኣለዉ ሕጂ መፅሓፍ ሂወት ወይ መፅሓፍ ቅዱስ ኣብ ክንደይ ኢና ንኸፍሎ መፅሓፍ ሂወት ማለት ክንታይ ማለት እዩ ኣፖስትል መፅሓፍ ሂወት ማለት መፅሓፍ ቅዱስ ማለት ኣይኮ መፅሓፍ ቅዱስን መፅሓፍ ሂወት እነንብኒ እዚ መፅሓፍ ቅዱስ መፅሓፍ ሂወት መፅሓፍ መዘከርታ ድብላ ንበይኒ ሰለስተ ግዜ ከነቐምጠኒ ማለት መፅሓፍ ቅዱስ ትበሃል ካብ ዘፍጥረት ክሳዕ ራ ዮሃንስ 66 መፅሓፍቲ ዘለዎ ንሕና እናእምኖ መፅሓፍ ቅዱስ ይበሃል እዚ ካብ ዘፍጥረት ክሳዕ ራይ ዮሃንስ ዘሎ ከዓ ንሕና ብመሰረት ካልኣይ ጢሞቴዎስ 3:16-17 ትንፋስ ኣምላኽ ኡፍ ተባሂሉሉ ኢልና ናእምኖ ማርክ ግበርላ ኣሴማ እዚኣ ትንፋስ ኣምላኽ ኡፍ ተባሂሉሉ ትብል ቃል
ኩሉ ቃል ኣምላኽ ኢልና ንኣምን። ሕጂ እዚኣ ፅቡቅ ጌርካ ሓዘኒ፣ ምክንያቱ ገለገለ ሰባት እዞም ኣሕዋትና ብርኻት ኣሕዋት ኣለውና እንዳቆራረፁ ኮይኑ ሕጂ ትቆራረፁ እንዳ በዝሐ ማለት ኣርሴማ ጓል ቁርፆ ብልዋም ሽረይዎ ረይዎ ረይዎ ድምለ ረይዎ ኣነ ከመይ እዮም ደፍቅርኒ ከመይ ንፈቱ ንገርመኒ እዩ ኣፕሪሽት ድገብሮም በቲ ሓደ ናቲ ተደጋጋሚ እንዳሓዳሸመይ ፀጊዖምንሲ ፈትዮምኒ ከም ዘለዎ ብኡ ተተርጉም ኳ ሓ ግን ተደይቆረፅዎ ሙሉእ ቶፒክ ብሙሉእ ዋላ ሓሳዊ ተኢሎም ሓቀኛ ተይሎስ ሙሉእ ትሕዝቶ ነቲ ህዝቢ ተሰምዕዎ ነቶም ተኸተልቶም ማለት እዩ ፋክት ኣለዎም ንዕኦም ተተሪእዎ ፅቡቅ ነይሩ ሕጂ ረይ መፅሓፍ ቅዱስ ካብ ዘፈጥረት ክሳብ ኣርዓ ዮሃንስ 66 መፅሓፍቲ ሙሉእ ትንፋስ ኣምላኽ ኣለዎ ኣምላኽ ንትምህርቲ ናቕመጡ እዩ ተራዲእና ብዚያ ሕጂ ኣብ ካቶሊክ ተደኣ መፂኺ 72 መፅሓፍትና ንኣምን ይብሉ ኦርቶዶክስ ቤተክርስትያን ተደኣ መፂኺ 81 መፅሓፍትና ንኣምን ይብሉ ንሕና ከዓ ኣይፋል 66 መፅሓፍትና ንኣምን ይብሉ ሕጂ ናቶም ሪስፔክት ገብር ኣለና ኣብዚ ናትና መፂኺ ግን 66 መፅሓፍትና ንኣምን ይብል ኣብዚኣ ግን ኣርሴማ ንዝኾነ ሕቶ ኣስፊሒ ከም ዝምልሰል ክተዛሪበክ ነይረ ብሙሉእ ሰብ ፍልጠት ክወስስለቢሮን ወርኣቶም ግን ሒዝካ ምፅ ሒዝክ ምፅ ይበልካ ንናዓይ ቢሮን ኣለኪ ኢለ ድሓር ዝፅሕፍዮ ስንከር እንታይ እዩ ኣርሴማ ጓል ኣብዚኣ ኣብዘን 66 መፅሓፍቲ ትንፋስ ኣምላኽ ኣለዎ ድበልኩ ክሲ ኣምላኽ ንትምህርትና እዩ ፅሒፍዎ ባህላ እየ ናቲ ሮሚ 15:19 ከመያምሽ ትዕግዝቲ ክንምሃር ኣምላኽ ንትምህርትና እዩ ፅሒፍዎ ቀዳማይ ቆሮንቶስ 14:4-5 ካብ ደቂ እስራኤል ክንምሃር ንኮላ እዩ ፅሒፍዎ ክንምሃር ግን ፅቡቅ ጥራይ ኣይኮና ንምሃር ክፉእን ፅቡቅን እንዳካ መፅሓፍ ትምሃር ከም ደቂ እስራኤል ደይ ምዕላው ከም ካሌብን እያሱ ምእማን ከም ዴማስ ንዓለም ዘይምኻድ ከም ዘኬዮስ ምስ ጎይታ ምጥባቅ ከም ሳምራዊ ሰበይቲ ቀልጢፈ ጎይታ ምቕባል ከምቲ ሃብታም ሰብኣይ ብለይ ምድንጓይ ሕጂ ክፉእን ፅቡቅን እንዳተማሃርና ንመፁ ንትምህርትና ክፉእን ፅቡቅን ናይ ሰብ ክፉእን ናይ ሰብ ፅቡቅን እንዳማሃረና ይመፅእ ከም ኣብርሃም ናብ ኣጋር ዘይምእታው ናብ ሰራ ካይና ምጥባቅ ሕጂ ዜታት ናማሃረና መፅእ ማለት እዩ ከምዚ ነግሪ መገድና ንብል ኢና ምሽ ከም ኣብርሃም ንሳራ ንፀንብርከና እዚኣ ስምጥማር ኣይኮነት ናይ ኣብርሃም ንሳራ እዚ መዓት ገልጠምጠም ዘለዋ ሓዳር እያ ማለት እዩ ሓዳር ጓል ሰብ ጓል መንገዲ እቲ እሱ ናብ ካልእ ሰበይቲ ከይዲ እዩ ሳተስፋ ቆሪፃ ንሪኣ ካልኣይ ቆልዓ ምፂ እዩ ድሕሪ ክንደይ ኤኒወይ ግን ንዓብነት የድለክድ ኣለኹ እዛ ቦታ እዚኣ ግን መፅሓፍ ቅዱስ ንብል ግን መፅሓፍ ቅዱስ ትንፋስ ኣምላኽ ኣለዎ ንበል እምበር ኣብ ሰማይ ፀኒዑ ኣይነብርን ዘይኣ ክንፃልጋ ሕጂ ናቲ መዝሙር ዳዊት 119 ቃልካ ኣብ ሰማይ ፀኒዑ ይነብር እዩ ዝብል ካብ ኣፍ ኣምላኽ ድወፀ ቃል ፀኒዑ ይነብር ኩሉ ሻዕ ይሰርሕ ኣብ መፅሓፍ ቅዱስ ግን ቃል ሰይጣን ኣሎ ዘፍጥረት 3ይ ምዕራፍ ንህዋ እንደዛረባ ዝነበረ መን እዩ ሰይጣን ስለ ሰይጣን ተዛረባ ዘረባ ተፃሒፉ ሎይ ተፃሓፈ ፅቡቅ ኣብ ቀዳማይ ዜና 20:21 ንዳዊት ዝዛረቦ ዝነበረ ዝድረኮ ዝነበረ መን እዩ ሰይጣን ተፃሒፉ ሎይ ተፃሓፈ ተፃሒፉሎ ማቴዎስ 4 ምዕራፍ ንየሱስ ክርስቶስ ዝዛረቦ ዝነበረ መን እዩ ሰይጣን ተፃሒፉ ሎይ ተፃሓፈ ተፃሒፍ ስለዚ ሓዝለይ ኣብ መፅሓፍ ቅዱስ ቃል ሰይጣን ኣሎ ፅቡቅ ኣብ መፅሓፍ ቅዱስ ከዓ ቃል ሰባት ከ ኣሎ ቃል ድኹማት ሰባት ንኣብነት ምሳሌ ምዕራፍ 30 ኣጉር ወዲያቄ ካብ ሙሉእ ዓለም ኣነ ቀዳማይ ደንቆረ እዩ ጥበብ ትበሃል ሳይተምሃርኩ ደንቆረ እየ ነይ ግ እዚ ሕጂ ኣነ ደንቆረ ኢልካ ክዝምሮ ክሰብኽ ኣይኮነ ሰብ እዩ ተዛሪበካ ሰብ ተዛረበሎ መዝሙር ተደኣ ድኽ ተሳኦል ምስ ገበዮ ዳዊት ኣነ ምዉት ከልቢ ኢል ግ ኣብ ቸርሽ ምዉት ከልቢ የለን ጨናዊ ከልቢ የብለና ነዚ እንድሕር ዘሚርካዮ ነዚ እንድሕር ሰቢርካዮ ምዉታ ካሊብ ና ኢልካስ ከልቢ ክደሊ ድዒ ኣብ ዓድና እንዳምንታይ ባህላካ ድውሰዶ ምሻ ኣለዋ ዳመኒ ቸምፒ ከይደ ለካ ድሞተ ከልቢ ሰን ከማና ሕዝብካ ንተኣስረ እምበር ድሞተ ገለ ንዝወስ ኣብ ቸርሽ መፅኻ ብክርስቶስ ዳግም ተወልደ ንፍስ ብዝዓረፈ ሰብ ምዉት ከልቢ ካትልካ ይማጅን ግን ዳዊት ተዛሪቦ ዘረባ እዚ
እንዴ ኮነስ ከምዚ ንዝቃህ ተወ ነፍሰይ ዕጋባ ቀሕቱ ቆውኒ ኸማለት ሓደ ግዜ ኸም ምሰጋጠሞ ሲያስ ቀሕቲና ምስበለ ሕጂ መንፈስ ወሪድና ለስሊስና ዳግም ተወሊድና ካብ ጥቕባፍ ካብ ጥቕሉሳለኩ እንዳተባለ ቀሕታ ወየተልካ ኸቢድ እዩ ካበይ እተዳኢልከ ግን እዚ ኣብቲ መፅሓፍ ቅዱስ ዝፃሕፈ ቃል ሰብ ምዃኑ ዘንጊዑሞ እዮም ማለት እዩ ነፍሰይ ቃሕትያ ምስበለስ ቃሕትየት ምንቃስኻ ሕጂታ እዩ ሰባት ተዛረብዎ ኣሎ ፈሊና ክንፈልጦ መን ተዛሪብዎ ግን ኣስተውዕሊ ካብ ዘፍጥረት ክሳዕ ናይ ዮሃንስ ብምሉ ናይ እንታይ ኣለና ናይ ኣምላኽ ትንፋስ ኣለዎ ክንመሃሮም ተፃሒፍ እዩ ግን እንታይ ንፍለዮ ቃል ኣምላኽ ኣሎ ኣምላኽ ተዛረቦ ሰይጣን ተዛረቦ ቐሚጥና ሰባት ተዛረብዎ ቐሚጥና ናይ ኣምላኽ ሰባት ከዓ ተዛረብዎ ኣለዉ ሕጂ ናይ ኣምላኽ ሰባት ተዛረብዎ መንፈስ ኣምላኽ ተዛረቡ ስዓ ጅበፅሕና ናይ ኣምላኽ ሰብ ተዛረቦ ቀዳማይ ቆሮንቶስ ሰብኣይ ምዕራፍ ሃዋርያ ጳውሎስ ክምዕደና ከሎ እንታይ እዩ ዛዓመርኣ ፅሒፈልኩም እዚ ግና ናተይ እምበር ናይ ጎይታ ኣይኮነን ኣነ ተዛሪበ እዩ ብነዚኣ እንታይ ዕርይዋ ቀዳማይ ቆሮንቶስ 14:39 ግን መንፈስ ከም ዘለኒ ከዓ መስለኒሎ ኢሉ ከዓ ዕርይዋ ይዕርይዋ ምስ ደጊፍዋ ኣሎ ስለዚና መንፈስ ከም ዘለዎ ኮይና ንዛረቦ እምበር ናተይ ምክሪ እዚ ኢሉ ተዛሪ ናተይ ምክሪ ስለዚ ታይ ርእና ኣለና መፅሓፍ ቅዱስ ማለት እዩ ሰይጣን ተዛረቦ ኣሎ ኣት ሰባት ተዛረብዎ ኣሎ ዓለማውያን ናይ ኣምላኽ ሰባት ተዛረብዎ ኣሎ እግዚኣብሔር ከዓ ተዛረበ ኣሎ ብዓብዩ ማለት እዩ መዝሙር 85 ኩሉ እቲ መፅሓፍ ቅዱስ ካልእ ተዛረቦ ማለት እዩ ደሶ ስለዚ ብምሉእ እዚ ንዓኻ ክትወስዶ ከለካ መን እዩ ተዛሪቦ ክትብል ኣለካ ማለት እዩ ግልፅል ከተብል ከለካ ሰይጣን ተዛረቦ ተንቢብካ ንዓዩ ቴልካስ ተወዲ ነገርካ መን እዩ ተዛሪብዎ ኣብ መፅሓፍ ቅዱስ ኣሎ ግን ክትወስዶ ከለካ ንዓኻ ናይ እምነት ቃል ክዛርብ ከለካስ መን እዩ ተዛሪቡ ሕጂ ደቂ እስራኤል ተዛሪቦም ደኺሞም ምሽ ድኹም ምስ በሉ ንሕና ኣብ ቅድሚኦም ከም ኣንበጣ ኢና ክበልዑ ናዮም እዩ ኣብ ቸርች ኣንበጣ የለን ሕጂ ብሓቂ ዝተሕትና ኣሕዋተይ ሕና እውን ኣንበጣ ኢና ክትብለ ትኽልኽ ይከድ ንሱም እዮም ተዛሪቦማ ግን ትምህርትና ፀሒፉ ንምንታይ ፀሒፉ ከምዚ ይበሃል ኒዩ ካብ እምነት እዮም ወፂኦም ኢሉ ኣምላኽ ፅሒፍልና ቀዳማይ ቆሮንቶስ 10 ዕብራፍ እንታይ ኢሉ ብዘይ ምእማኖም ተወቂዖም ትቃልስ ልቦም ብእምነት ኣይሓበረን ዕብራዊ 4 ምዕራፍ ተማሃሩ ካብዚኦም ደድሕሪ ቅደ ምእዛዝ ኣይትክድዩ ኢሉዓፂዎ ሕጂ ንመፅሓፍ ቅዱስ ከመይ ንመሃረሉ ነንብቦ ሰይጣን ተዛረቦታይ ንምሃር ተልኪ ብኡ ክፍትን ከም ዝኽእል ብናይ ዓለማዊ ትምኒት ብናይ ስጋ ምላዓዓል ኢነው ብረብሓ ክፍትን ከም ዝኽእል ተማሂርና ካብ ሰይጣን ካብቶም ዓለማውያን ክፉኣ ሰባት ተዛረብዎ ክእል ዓለማውያን ወይ ውዱቃት ሰባት ከምዚ ከም ዝዛረቡ ካብቶም ናይ ኣምላኽ ሰባት ከ ናይ ኣምላኽ ክምዕዱ ከም ዝኽእሉ ከነናፃፅረ ከም ዘለና ካብ ቃል ኣምላኽ ናይ እግዚኣብሔር ከ ከም ዘለዎ ክቅበሉ ከም ዘለና እዚ መፅሓፍ ቅዱስ ተባሂሉ ፅዋዕ ሕፅር ዝበለ ሕጂ መፅሓፍ ሂወት ክዛረብ መፅሓፍ ሂወት ድበሃል ኣብ ራይ ዮሃንስ ኣብ ሰለስተ ቦታ ተቐሚጣ ደላ ፊልጵ 4 ምዕራፍ ከዓ ካብ ሓደ ዛዕተን ክልተ ተባእሳ ደቂ ኣንስትዮ ዕረቕዎን ዝበለ ሽሞም ኣብ መዝገብ ሂወት ተፃሕፈ ኢልዎ ደሎ ብፍላይ ከዓ 14 ቀድሚ ስራት ዓለን ሽሞ መዝገብ ሂወት ተፃሒፍ መፅሓፍ ሂወት ተፃሒፍ ብሎ ዘሎ ኣብ ራይ ዋንስ 14 መፅሓፍ ሂወት ማለት ካብታ ክርስቶስ ተቐበልካላ ግዜ ስርሐይ እምበር ስርሑ ተግባሩ እምበር ተግባር ኣይኮነን ስርሐ እምበር ስርሑ ይኮነን ፅድቁ እምበር ፅድቂ ኣይኮነን ኣድሕኒ ኢልካ ንክርስቶስ ተቐበልካላ እዋን ሽምካ ይፅሓፍ ኣብ መፅሓፍ ሂወት ተፃሒፍ እዛ መፅሓፍ እዚኣ ሽምካ ምስ ፃሓፈት መዓስቲ ግንፀል ኣብ መወዳእታ ዘመን ፍርዲ ፃዕዳ ዝፋን ክበሃል ከሎ ብፍላይ ከዓ ማለት እዩ ፍርዲ ፃዕዳ ዝፋን ኣመንቲ ድቐርብዎ ኮይኑ ዋትኮል ኣህዛብ ክፍረዱ ከለዉ ንቃላይ ሓዊ ክኸዱ ከለዉ መጨረሽታ ናቶም መፅሓፍ ሓጣን የለን ቀደም ከምዝምርና ነበሩ ፃድቅ ኮንካ ሓንቲ እቲ ናይ ፃድቃን ትፅሓፍ ሓደ እተጌርካ መፅሓፍ ሓጣን የለና መፅሓፍ መፅሓፍ ሂወት እያ እንታይ ደ ኣሉሞ እቶም ሓጣን ምንታይ ይፍለጡ ሊስቶኦም ዳኣብያ ኣሎ ተልኩም ሽሙ ኣብ መዝገብ ሂወት ደይ ተፃሕፈ እያ ትንሽ ይሰኣኑ ካብ መዝገብ ሂወት ስለዝትበኣል ኣብኣ ስለ ዘለዉ ቀላይ ሓዊ ክኸዱ ንሕና ግን ካብታ ጎይታ ተቐበልና ላ ግዜ ስለተፃሕፈ ሽምና ምስተገንፀለ ኣብኡ ኣለና ዘለኣለም ፃዕዳ ክዳን ተኸድና ስየ ሒዝና ብክብሪ ከዓ ነብ እዚኣ መፅሓፍ ሂወት እያ ካልእ መፅሓፍ መዘከርታ ምልክያ ሰለስተ እዩ እቶም ናይ ኣምላኽ ሰባት ንሓድሕዶም ተዘራረቡ ኣምላኽ ከዓ ንመዘከርታ ፀሓፎ ዝብል ንኣምላኽ ኢልካ ዝገበርካየን ሞቲፍካ ተራእዩ ኣብዚኣ መሰረታ ቀዳማይ ቆሮንቶስ 3:11 6 ዓይነት ኣገልግሎት እዩ ደሎ ምሽ ኣምላኽ ን6ዱሽተን ክፈልዮም ከሎም ሰለስተ ምቂልዎን ካብ ልቦም ነቂሎም ዝገበርዎን ንብዙሕ ነገር ኣብ ግምት እትዮም ዘገልገሉ ሞቲፍካ ተራእዩ ፈረሰረት ዕብራውያን 6:12 ትንቅዱሳን ዘገልገልኩምዎም ተገልግልዎ ዘለኹም ዝርስዕ ገፋይ ኣምላኽ ኣይኮነ ንኣምላኽ ኢልካ ደገበርካየን ራእይ 5:4 ደሎ ቀዳማይ ቆሮንቶስ 13:4 ደሎ ማለት
ንኣምላኽካ ዘገልግልካየን ዝገበርካዮን ብምሉእን ሽምካ ተፀዊዑ ማለት ዘገልግልካለን ዓስብ ትወሃበለን እንታይ ይበሃል ዝርስዕ ጋፊ ኣምላኽ ኮነ መፅሓፍ መዘክር ሽልማት ክትቅበል ከለካ እያ ትግንፀፅ ኣክሊል ሂወት ናይ መፅሓፍ ሂወት ኣክሊል ሂወት ኣይኮናይ ኣክሊል ናይ ታብልጫ ዘለና ናይ ኣክሊል እያ መዘከር እዚኣ ኖኖ ኣብ ኣብስ ከይ ንገብራ ኣክሊል ሂወት ትበሃል ኣክሊል ሂወት ሓሙሽተ ዓይነት ኣክሊል እንዲ ዘሎ ኣክሊል ሂወት ጎይታ ስለተቐበልካ ጥራይ ክትዋሃ ዋላ ሓንቲ ገብሮ ነገር የለን እዚኣ ኣክሊል ፅድቂ ማለት ኣክሊል ሂወት ሰኒ ኣብዚኣ ግን ስለ ዘገልገልካ ዓስብሎ ኩሉ ደሞዞ ሓደ ይኮነ ናብ ሰብ ሕጂ ሰብ ማሕበር ፊልም እንታይ ይብሎም ነይሩ ኣክሊል ንስኹም ይኹም ሽሉ ሽልማተ እዩ ናቱ ግብሪ ሃዋርያት 18:10 ነዛ ቆሮንጦስ ትበሃል ኣብ ግሪክ ነበረት ማሕበር ጳውሎስ መስሪትዋ ከማን ቀታኺጦሞ ክመክወፅእ ደልዩ ብዙሕ ህዝቢ ደነ ክኸፈል ተባሂሉ ሽልማተ ንስኹም ይኹም ድሎም ዘሎ ካልኣይ ጢሞቴዎስ 4:8 ከዓ ርኢኽ ኣለ ሕጂ ግን ናብ ተዳልዩ ደሎ ኣክሊል ፅድቂ እዮም ሽሉ ኣክሊል ፅድቂ ንኩሉ እዩ እዚ ግን ኣክሊል ክብሪ እድብለኩ ዘሎ ኣክሊል ክብሪ ክትቅበል ናይ ዘገልግልካዮ ግን መፅሓፍ ሂወት ኣይኮነት ትግንፀል መፅሓፍ መዘከርታ እያ ትግንፀል ናብኣ ንብያ ኣርስማ ኣሎ ኣሜን ኣሜን ንጎይና ኣፖስትል ላስት ታይም ሲ እንታይ ብለኒ እዩ ያፌት ሓዊስ ስብከታት ሲ ክፈሊ ጀሚረ ናብ ታሕቶ ክመፀካ እየ ሕጂ ወላ እቲ ዝስማዕ ሓንፃ ሓንፃ ሲ ብንስሓ ትጅምር ዓይነት ስብከት ተኮይና በቃ የጨንቐኒ ኢሉ ሕጂ ንስሓ ግን ትኽክል ካል ኣምላኽ መሰረሰ እንታይ ማለት እዩ ንስሓ ምክንያቱ ኣብ ኤቭሪ ዝኸድካዮ ንነሳሒ ኣሕዋተይ ዝብላ ኣሎ ሕጂ እቲ ሰብ ከዓ ተጨነቆ ነፍሱስ በቃ ምሳሉ ብጣዕሚ ተጨነቐ ስለዚ ንስሓ እንታይ ማለት እዩ ኣፖስትል ሓደ ቀዳማይ ቀዳማይ ንናሳሕ ንድሕልካ እስኻ ዘትንስሕ ፅቡቅ እዩ በቲ ሰብ ከምኡ ዝብል ዘሎ ይንስሕ ተፈሊጡ ንስሓ ኣብ ሓደስ ክዳን ኣሎ ድዩ የለን ድብሉ ሰባት ኣነ ገርመኒ ንስሓ ኣሎ ድዩ የለን ምባል እኮ ኣርሴማ ሓጢኣት ኣሎ ድዩ የለን ትብል ኣለካ ማለት እኮ ሓጢኣት ክሳዕ ዘሎ ንስሓ ኣሎ ንስሓስ ሙሉእ መልእኽቲ መፅሓፍ ቅዱስ እዩ ኣብ ብሉይ ኪዳን ኣሎ ኣብ ሓደስ ኪዳን ኣሎ እዚኣ ንስምር ኣላ ምክንያቱ ሰባት ምሳሌ 28 ገበኑ ዝኽብሉ ኣይሰልጠኑ ዝናዘዝ እሞ ዝሓድጎ ግን ምሕረት ትረክብ ይዘ ካልእ መፅሓፍ ቅዱስ ክንምለስ ከም ዘለና ሮሜ ካልኣይ ምዕራፍ ፍቅዲ 4 ይዛረብ ኣታ ግብዝ እዚ ሲ ከምዝመልሰ ናይ ኣምላኽ ሲ ንሰብ ናብ ንስሓ ከምዘምፀሉ ይትፈልጥኒ ካ ይዘ ካልእ ቀዳማ ዮሃንስ 2:1-2 ደቀ ሓጢኣት ኣይትግበሩ ሓጢኣት ተገበርኩም ድና ካብቦ ጠበቃ ኣለኩም ንሱ ከዓ ክርስቶስ የሱስ እዩ ስለዚ ንስሓ ፍቓድ ኣምላኽ እዩ ንስሓ ማራታይ ካብ ዝብል ናይ ግሪክ ቃል እዩ መፂዋት ይኮንና እዚ ሓጢኣት ማራታይ ማለትታይ ማለት መስልክ ሹት ምስሓት ማለት እዩ ኣብ ግሪክ ሹት ምስሓት ማለት ህረማተሎምካ ኣብዛ ድሕሪ ደላ ፀላም ብጫ ቀሚጦም ንዓ ህረማተሎምካ ኣብ ከባቢያ ጥራይ ተሃሪምካ ስሕትካ ኣለካ ማራታይ ማራታይ ሕጂ ከዓ ነቲ ኣምላኽ ግበሮ ዝበለካ ወይ በሎ ዝበለካ ወይ ክዶ ዝበለካ ተደጊልካ ስሕትካ ኣለ ኣብዚኣ ርእያ ንስሓ ዳ እንታይ ኣተልኪ ክትመለስ ኣለ ካብታ ትመል ንስሓሲ ምብካይ ኣይኮነን ንስሓስ ምጣዓስ ኣይኮነን ይሁዳውን ተጣዒሱ ኮይ ንስሓሲ ምንክብላል ኣይኮነን ንስሓሲ ቀፃሊ ኣይ ተባሃልካ ሰዓት ክል ሰዓት እዚዩ ንሰብ ሕጂ ኣዳኺምዎ ዘሎ ማለት እዩ ሓቂ እዩ ክዳኸም ከም ንስሓ ዘዳኽም የለን ንስሓ ተጋጊኻ ወ ትመለስ እዚኣ ክነግረኪ ሉቃስ 19 ሉቃስ 19 ማለት እዩ ዘኬስ ተመሊሱ ምሽ ክንስሓ ይረኣነዮ ቀዳማይ ቀዳማይ የሱስ ክርስቶስ ሓጢአተኛካ ክብሉ ይረኣነዮ ክፈርዶ እውን ይረኣነዮ እሱ ግን ልቡ ምስተመልሰ ናበይ ናብቲ ኦሪጅናል ክህብ እንዲ ተፀዊዑ ካብ ምስራቅ ኣቋሪፅዋ ክህብ ጀሚሩ ኖምበር በጣ ኮ ተመሊሱ ክርስቶስ የሱስ ከምዚ ኢሉ መሲሉ ሓደ ግዜ ሓደ ቦ ክልተ ውሉድ ነይሮምዎ ኢልዎ ንፈረሳውያን እንድዩ ትናቶም ምስሓ ክወቕዖ ከሎ እወ ልኢኽዎ ዝተሓደስ ኣይከይድ ነኢልዎ ኢልዎ ሓደ ሕራይ ባባ ኢልዎ ከም ዘዞ መሲል ኢልዎ ተሕራይ ድበለ ይካድን እቲ ኣይከይድ ነድበለ ግን ከይዱ መን ይእዙዝ ኢልዎ እቲ ሰብ ኢሉ ከይደ እናበል ድንሳሕ ድዩ ዋላ ሲ እቲ ዋላ ኣይገብር ነሩስ ናብቲ ኣምላኽ ዝበሎ ዝመፀ እሱ ዳ እቲ ዝገበር ኣይለሞ እዞም መውቲ ናብ መንዘራ ንዓኹም ቀዲመናኹም ኣለዎ መንግስቲ ኣምላኽ
ስምሩ ሕቃት ልሆን ኣለዎ እምበር በዓል ማርያም መግደሎት ንስሓ ኣለዎ ምለስ ኣለዎ ኣይ ናይግብን ኣይኮነን በደለን ክእመን ኣይ ንስኹም ክተነስሕና እንዳበልኩም ኣብ ናይ ቀደም ናብራኹም ኣለኹም እዩ ታማቴዎስ ሳልሳይ ምዕራፍ ብርሑ ፈረሳውያንን ሳድቃውያንን ክመፁ መስርኣዮ እንታይ ኢልዎም ኣካዳድንኦም ይርእዎም መንፈስ ኣምላኽ ኮነ ግልፅ ኣካዳድንኦም ርእዮም ኣለ እንታይ ኢልዎም ፅቡቅ እዩ ምንስሓኩም ካብ ዝመፅእ ቆጣዓኩም ወልቅዳ መን ሓበረልኩም ዝበሉ በሉ ኢልዎም ምንስሓኩም እኹል ኣይኮነን ንንስሓ ዝበቃዕ ፍረ ግብር ግበሩ ማለት ኢልዎም ሽዑኡ እቲ ኣብርሃም ኣቦሎና ትብሉ ትገድፍዋ ድዩ ተነስሕካ ኣብርሃም ኣቦሎና ተቐፂልካ ስታይ ኢልዎም ሕጂ ንስሓ እታ ማራት ናይ ጌጋ ኮይና ንስሓኻ ሜታ ኖያ ማለት እዩ ሜታ ኖያ ማለት ናብ ዝነበርካዮ ቦታ ምምላስ ማለት ናታ ኦሪጂናል ተመሊስካ እታ ክትገብራ ዝግባዓካ ትገብር ካብነት ኤፌሶን 4:28-29 ጳውሎስ ፅሑፍ ከሎ እቲ ብኤፌሶን ደሎ ሰራቀ ዝነበረስ ኢሉ ምሽ ቀዳማይ ስርቁ ክሓድግ ስርቂ ምሕዳግ ተንስሓ ይኮነ ኣንፃሩ ምግባር እዩ ኣንፃር እትገብሮ ነበርካ ምግባር እዩ እንታይ ተበሎሲ መሃብ ክጅምር መዓዶ ዮ ሰራቀ ሕጂ የሱስ ክርስቶስ ኣነ በቃ በደለኛ ኣንስ በለ ዘኪዮስ ነዛ ቤት ሙሉ ምድሓን ኮነላ ኣይበለን ሉቃስ 19 እንታይ ደኣ ዝበደልክዎ 5:45 ህቤት ዝበለ ነዛ ቤት ሕጂ ምድሓን እዚኣ ያ ንስሓ ይልክ እምበር ገለገሊኡ ንስሓ ወይ ዮናስ ቀዳሚ ምዕራፍ 1:4 ዮናስ ኮ ተነስሕ እዩ ኣበይ ኮይኑ ኣብ ከብዲ ዓሳ ተፊእዎ እግዚኣብሔር ምሽ ስቕ ኢል ርእዎ ዮናስ መገዱ ምሳቅ ንዕግን እያ ትብል ምሽ ናብቲ ኣምላኽ ዝበሉ ዝገበረ በቃ ተነስሕ ኢሉ እግዚኣብሔር ወያ መፅሓፍ ቅዱስ ምን ሽም እዛ ብሓጢያት ተሸጠ ሰበይቲ ኤልዛቤል ኣካ ሰብኣያ ተነስሑ ሰው ኢሉ እግዚኣብሔር ይዎ ኣራግፁ ቀይቀይቀይ እንዳበለ ናብታ ኣምላኽ ዝበለሉ ከይድ ምስ ረኣየ ረአየ ከመይን ቀጥቅጥ ኣሎ ቅድመ ተነስሑ ኢልክ ጣዕሲ ኣይኮነን ይሁዳ እውን ተጣዒሲ እዩ ወይ ኣነ ዝገበርክዎ ኣነ ንፁ ሰብሕሊ ፈሂበ እዚ ኣይኮነትን ዳሓርከ እያ ናብ የሱስ ምላስ ድያ ዋላ ስምሕና ናብቲ ኦሪጂናል ስምለስ ዘለካ ሕጂ ይሰረቅ ተነይሩ ሓደ ሰብ ምስራቅ ምሕዳጉ ይኮነ ትንስሓ ክህብ ዶ ጅምር ኣሎ እዩ ይፀልእ ተነይሩ ሰብ ካብ ፀልእ ደው ምባል ይኮነ ትንስሓ ወይ ምብካብ ወይ ምጣዓስ ሰዓታት ወፃሮ እዚ ቤተክርስትያን ኣኪብካ ነስሕ ናይ ንስሓ መዓልት እሰይካ ካብ መፅሓፍ ቅዱስ ወፃ እዩ ኢስ ላይፍ ፕራክቲካል ላይፍ መዓልት ካብ ክትፃረብ ትውዕል ከለካ ሲ ኣብ ንስሓ ክመን ኢለካ ኣብ ንስሓ ክመን ኢለካ እንታይ ዳ እዩ ፀልእ ንድሕር ፀልእ ነሩ ነታ ፀልእ ገዲፉ ፀልእ ምግዳፍ ይኮነት ንስሓ ከፍቅር ክኽእል ኣሎ እንድሕር ድኣ ይቕየም ነሩ ካብ ብሕጂ ኣይቀየኖ ምባል ይኮነን ነቲ ተቐየመሉ ሰብ ሰላም ክብሎ ክእል ድዩ ክባርኮ ክኽእል ድዩ ኣንፃር ትገብሮ ዝነበርከ ተሓምተ ነርካ ካብ ብሕጂ ሽሙ ልዕልና ይኮነን ንኣዶ በፅቡቅ ዘለዎ ከዓ እዚ ዩ ንስሓ ዲስ ኢዝ ሜታኖያ ኣብ ሓደሽ ክዳን ኣሎ ዶ እዎ ኣሎ ሕጂ ኣብዚኣ እምበር ናይ ፈርኦን ንስሓ ኣሎ ወይ ኣነ በዲሎ ናብ ፌክ ኮዩ ሙሴ ምስከ ደሲ ልቡ ትርድ ፈርኦን ኣሎ ኣብ መፅሓፍ ቅዱስሓ ናይ እስራኤላውያን ንስሓ ኣሎ ዩንስሑ እንደገና ከዓ መለሱ ይልክ ኣው ወይ ጴጥሮ ካልይ ጴጥሮስ ሳሳዕ መራፍ ንዝገበርዎ እንድሕር ድኣ ዝቕፅልዎ ኮይኖምስ ይልክ ከልቢ ናብ ትፋኣ ከም ተመሰት ሓርማዝ ከዓ ናብ ክስቲያ ከምኡ ተመሊሶም እዩ ናብ ትፎኦም ይልክ ግን ሕጂ ኣብዚኣ ሓንቲ ነገር ክንነግረኪ ኣርሴማ ከዕርያት ኣንስሓ ትምህርቲ እሞሓደ ኣማኒ እንተተጋግዩሲ ከመይ እዩ ተልኪ ሰለስተ ዓበይቲ ነገር ኣብዚ ክንዕርዮ ኣለ ብዛዕባ ኣይደንቲቲ ክንዛረብ ሶሪ እዚኣ ኢልና ክንውዲእና መስለኒ እዚኣ ኢልና ክንውዲእና ሓንቲ ሰዓት ሰዓትቀዳመይቲ ወዲ ኣነ ቀዳመይቲ ኣማኒ ስለተጋግየን ተባላሸም ሓጢኣትኛ ይበሃል ፃድቅ ክወድቕ 7 ወድቕ 7 ግዜ ትስ እዩ ሮሜ 4:24-25 ጋላታ 2:16 ሮሜ 3:19 ሮሜ 4 ካብ 1 ክሳብ 4 ካልኣይ ቆሮንቶስ 5:18-20 ርእናዮ ክርስቶስ ብዝሰርሑ ኢና ፀዲቕና እምበር ብንስሓና ይኮና ስለዚ ፃድቕ እዩ ግን ተጋግ ካልእ እቲ ክንስሕ ከሎ ሕጂ እግዚኣብሔር ቅረ ኣይብለሉን ቅድሚ 2,000 ዓመት ተማሒሩ እዩ ቀዳም ጴጥሮስ 2 ካብ 9:11 ቀደም ዘይ ምሕራት ነርኩም ሕጂ ምሑራት ይኹም እዚ ሳልሳይ ክፈልሎ ጠበቃ ኣለዎ ደም ዳሓዘ ጠበቃ ቀዳማ ዮሃንስ 2 ካብ 1 ክሳብ
ክልተ ሓጢኣት ኣይትግበሩ ተገልኩም ከ ኣይትውደቑ ፍርስርስ ኣይትበሉ ጠበቃ ኣለኩም ይዝብል ስለዚ ሕጂ እግዚኣብሔር ኣብ ፅባሕ ኣሃ ጌርካ ሕጂ ካ ቀረደልካ ዋትማለካ ቀረልካ ቆፂሮ ኣሃ ድብል ደይኮነ ሲ 24 ሰዓት ድፈስደም ኣሎ ኣብ ኣትና ኢና ንሕፅ ኣሎ ኣሜን ክብሪኒ ጎይታ ኣፖስትል ለማዓንቲ ኣብዚኣኻ ከብለካ ከቋርፀካ እዩ ምክንያቱ ካብዚኣ ንክላስ ተኸይድ ኢኻ ትምህርቲ ኣለካ ብዛዕባ እዚ ትምህርቲ ግን ንእሽተይ ክብል ማለት እዩ ከመይ ትሪዮ ኣለካ ኣብ ህዝቢ ኣምላኽ ከመይ ለውጢ ትሪዮሉ ኣለካ ኣብ ትምህርቲ ሰሙን ሙሉእ ኣብ ትምህርቲ ተዓፂኻ ኢኻ ዘለካ ኣብዚ ሰዓት እዚ እዚ ትምህርቲ እዚ ከመይ ፊድባክ ትረክበሉ ኣለካ ወይ እንታይ ዓይነት ቴስቲሞኒ ትረክባ ኣለካ ኣብ ፌስቡክ ብዙሕ ኣቱ ነረ ዘይኣቱ ደለኹ ስ ከምትሪኢ እንተታሒ ዘየ ዘለኹ ሕጂ ሰሉና ኣሎ ሰሉስ ኣሎ ዓሎ ሓምስ ኣሎ ሕጂ ከዓ ዓረቢ በዚ ኣጋጣሚ እዚ ነዊሕ ተቋሪፃ ነራ ብዙሓት ሓትኩም ነርኩም ዲፕሎማ ክላስ ንጅምር ኣለና ዓርባ ዓረቢ እቶም ዲፕሎማ ተምሃርኩም ነግሪ መገዲኹም ነገልገልቲ ፍለ ነገልጋሊ መርሃዊ ነገልጋሊ መንግስት ኮንታክት ክበርዎ ሰብ እንታይ ክብለክ ደሊአ ካብ ብዙሕ ነገር እዩ ዝወፅ ደሎ ካብ ፍርሒ ኣብ ጭንቀት ገሊኦም እንዳሰምዑ ድፈወስ ኣለዉ ባዕሎም ንባዕሎም ድናገፍሉ ከምኢሎም ድውልልና ኣለው ማእሰርቲ ኣበይና ነርና ክሳዕ ዝብሉ ገሊኦም ጎይታ ዶ ክንቅበል ብሉ ከደውሉ እንታይ ኢና ንሰምዕ ዘለና ተናጣፀርናዮ ከዓ ሓቂ ውሉ ዳስዋይ ካብ ዝነበረና ባህላውን ሃይማኖታዊ ርዲኢት ክንወፅእ ዘለና ድብል ደለኹ ኣነ ሃይማኖታዊ ንስንስ ሃይማኖታዊ ኮምልካስ ዘለኹ ካል ኣምላኻዊ ዘይኮነ ማለት ወፅ ዘለ ስለዚ ብዙሕ ሰብ ሓራ ወፅእ ኣሎ ክምሃር ዘለ ሰብ ትደገ ክፉት እዩ ማለት እዩ ፈቃደኛ እዩ እንደገና ከዓ ኣፖስትል ካብ ኣነ ዝብላ ንስኻ ክትብላ ተማዓርክ ብስራት ሒዝካልና መፅኻ ኣለካ ናይ ብርሃን ቲቪ እወ ናይ ብርሃን ቲቪ ኣደኖ ንሕና ተገሪምና ኢና ዘለና ግን መወዳእቱ ኢና ንፅበ ዘለና ማለት እዩ እንታይ ንፅበ ለና መወዳእቱ ናይ ብርሃን ቲቪ ዓብ ብስራት እዩ እዚ ብስራት እዚ ከዓ ኣደኖ ናይ ብዙሓት ሰባት ፀሎት እዩ ገርም ኣመ ኣምላኣቲ ዘቐመጦ ፀጋ ካልኣይ ናይ ብዙሓት ሰባት ፀሎት ሳልሳይ ኣዝዮም ውፍያት ኣዝዮም ነቲ ሚኒስትሪ ተጉ ሰባት ኣለዉና ኣምላኽ ይብልናይ ሰባት ዝተቃሊሶም ፅዒሮም ኮንታክት ገይሮም እዚ 24 ሰዓት ቲቪ ሕጂ ነግረኩም ዝተወደአ ቀረባ ግዜ ናይ መዓልታት ትሕቶ ናብ ኣፍሪቃ ዝዝርጋሕ ዝነበረ ኣብ ሃገራት ዓራብ ዝዝርጋሕ ነበረ ዘይኮነስ ካብ ጫፍ ምድሪ ክሳዕ ጫፍ ምድሪ ኣብ ሙሉእ ዓለም ከምቲ ፀብፃብ ዘቕረቡልና ኣብ 223 ከባቢሲ ካብ 200 ክሳብ 300 ሚሊዮን ሰብ ክሪኦ ንኽእል ሆል ወርልድ እዚ ከመይ ከመይ ምዃኑ ካየኑ ኣብ ሓፂር ግዜ ሬክላም ክንገብርና ዓብ ብስራት ኣለና ፌስት እውን ኣለና ማለት እዩ ነቶም ፈተውትና ኩሎም ኣድማት እዩ ኣሜን ሞ ፖስትል ኣነ ግዜ ከዓ ከይሕዘካ ክቡራት ተኸታተልቲ መደብ ኬብሮን ሾው ከምዚ ትርእይዎ ዘለኹም ሕቶታት ጀሚርናዮ ዘለና ንንውሕ ዝበለ እዋናት ክንከይድ ኢና ምስ ኣፖስትል ስለዚ ሕቶታት ዘለኩም ብኬብሮን ሾው ኣት ጂሜይል ዳትኩም ብንፁር ትግርኛ ብንፁር እንግሊሽ ብንፁር ኣምሓርኛ ምስ ትፅሕፉልና ሕቶታትኩም ኣፖስትል ክምልሰልኩም ይኽእል እዩ ማለት እዩ በዚ ትምህርቲ እዚ ድማ ተሳጊረ እዩ ዝብል እንተሎ ኮይኑ ከዓ ኬብሮን ቴስቲሞኒ ኣት ጂሜይል ዳትኩም ኢልኩም ድማ ምስክርነታትኩም ክንቅበል ድልዋት ኣለና ኣፖስትል ታንክ ዩ ፎር ዮር ታይሚንግ ንስኸበረኸትና ኢኻ ኣርሴማ ጓለይ ሻሎም ሻሎም